بسم الله الرحمن الرحيم. الحمد لله رب العالمين، والعاقبة للمتقين، ولا عدوان إلا على الظالمين، وأصلي وأسلم على حبيبنا وشفيعنا محمد صلى الله عليه وسلم. أما بعد، فالسلام عليكم ورحمة الله وبركاته. ዝኸበርኩም ዝኸበርክንን ኣሓትን ኣሕዋትን፣ እዚ ትምህርቲ እዚ ምስ ኣላህ ስብሓነሁ ወተዓላ ንሰምዖ ዘለና፣ ንመሃሮ ዘለና፣ ኣብ ልብና ሓዲሩ፣ ኢንሻኣላህ ኣብ ተግባር የውመል ቅያማ ካብቲኦም ብሓደ ተፋትዮም ኣብዚ ዱንያ እዚ ዘሕለፍዎ፣ የውመል ቅያማ ብሓደ እቲ ዝዓበየ ራሕማ ንረቢ ስብሓነሁ ወተዓላ ኣዕለል ዕልይን ክገብረና እንዳተመነኹ፣ እዚ ደርሲ እዚ ክታብ ሪያድ ሳልሒን ጀሚርናዮ ዘለና፣ ኢንሻኣላህ ሳልሳይ ፓርት ሎም መዓልቲ ክንቅጽል ኢና። ما زلنا في باب النية، الإخلاص ኢልና ዝጀመርናዮ ኣብ ዝሓለፈ ትምህርትና ኣቋሪጽና። እንታይ ኢልና? ኣልሂጅራ፣ ሂጅራ እንታይ ማለት እዩ ኢልና ጀሚርና ነርና። ሂጅራ ማለት ሓደ ሰብ ካብቲ ዲኑ ኣክቲቪቲ ክገብር ዘይክእል፣ ማለት ክሰግድ ዘይክእለሉ፣ ክጸውም ዘይክእለሉ ግዜ ነይሩ እዩ። ሰባት ክጸሙ ዘይፍቀደሎም፣ ክሰግዱ ዘይፍቀደሎም፣ ከምዚ ዓይነት እዚ ከጋጥም እንከሎ፣ ኣብቲ ዘለኻዮ ቦታ ገዲፍካ እንታይ ክትገብር፣ ናብቲ ዲን ናትካ ኣፌክት ዘይገብረልካ፣ ፒስፉሊ ኣክቲቭ ክትኸውን ቦታ እንተ ደኣ ኣለካ፣ ናብኡ ምኻድ፣ እዚ ሂጅራ ይበሃል። እዚ ሂጅራ ይበሃል። ወላኪን ሂጅራ ኣቅሳም እዩ። ሰለስተ ዓይነት ሂጅራ ኢልና ብቐዳማይ ጠጠው ኢልና ነርና። ኢንሻኣላህ ካብኡ ክቕጽል እየ። يقول الشيخ محمد صالح العثيمين رحمه الله، الهجرة أقسام، تكون للعمل، وتكون للعامل، وتكون للمكان. ሂጅራ ካብ ተግባር ሂጅራ ክንገብር፣ ካልኣይ ከኣኒ ካብቲ ተግባር ዝገብሮ፣ ሳልሳይ ከኣኒ ካብ ቦታ። ካብ ተግባር ክንብል እንከለና፣ መጀመርያ ሼክ ረሒመሁላህ ብምንታይ ጀሚሮም? ብቦታ። هجرة المكان هي أن ينتقل الإنسان من مكان تكثر فيه المعاصي ويكثر فيه الفسوق، وربما يكون من بلد الكفر إلى بلد لا يوجد فيه ذلك، وعدمه الهجرة من بلد الكفر إلى بلاد الإسلام. እዚ ካብ ቦታ፣ ሕማቕ ቦታ፣ ከም ዝበልክዎ፣ ሕማቕ ቦታ ዲንካ ትኽክል ጌርካ ኣክቲቪቲ ክትገብረሉ ዘይትኽእል ቦታ፣ ካብኡ ገዲፍካ ናብቲ፣ መሰለን፣ ካብ መካ ነቢ ዓለይሂ ሰላቱ ወሰላም ሂጅራ ገይሮም ንመዲና፣ እንታይ እዩ፣ ኣህሊ ናታ ምስ ኣትዓብዎም፣ ዲን ክስፋሕፍሑ፣ ዲኖም ኣክቲቪቲ ክገብሩ ምስ ተሸገሩ፣ ስለዚ ናብቲ ዝበለጸ ቦታ፣ ዲኖም ከስፋሕፍሕሉ ዝኽእሉ ቦታ መዲና ሙነወራ ከይዶም ማለት ነቢ ዓለይሂ ሰላቱ ወሰላም። ስለዚ ሓደ ሰብ ካብቲ ዘለዎ ቦታ ዲን ናቱ ኣክቲቪቲ ክገብረሉ ዘይክእል እንተ ደኣ ኮይኑ፣ ንዑ ገዲፉ እንታይ ክገብር፣ ናብቲ ዲን ብሰላም ክገብር ዝኽእለሉ ቦታ ይኺድ። وقد ذكر أهل العلم أنه تجب الهجرة من بلد الكفر إلى بلاد الإسلام إذا كان الإنسان لا يستطيع أن يظهر دينه. ዋጅብ ይኾኖ ሓደ ሰብ ካብቲ ብላድ ልኩፍር ሕማቕ ዝኾነ ዲን ናቱ ኣክቲቪቲ ክገብር እንተ ደኣ ዘይክእል ኮይኑ፣ ንዑ ገዲፉ ናብቲ ዓዲ እስላም ዘሎ ቦታ ክኸይድ ዋጅብ ይኾኖ። ንምንታይ? እቲ ሓያት ናይ ዱንያ፣ ዲን እንተ ደኣ ዘይብልካ ሓያት ኣይኮነን። ሰላት ዘይትሰግደሉ ቦታ ቦታኻ ኣይኮነን። ዲንካ ኣክቲቪቲ ዘይትገብረሉ እንተ ደኣ ኾንካ፣ ቦታኻ ኣይኮነን። እቲ ኣስላማይ ልክዕ እንታይ እዩ? ከም ዓሳ፣ ዓሳ ኣብ ባሕሪ እዩ ቦትኡ። ዓሳ ኣብ ባሕሪ እዩ ቦትኡ። ካብ ማይ እንተ ደኣ ወፂኡ እንታይ የብሉን? ህይወት የብሉን። ከዛሊክ ሙእሚን ሙስሊም ሰላት እንተ ደኣ ዘይብሉ፣ ኣክቲቪቲ ናታ ሒጃብ ትገብረሉ እንተ ደኣ ዘይኮነት፣ ስያሙ ዘይገብር እንተ ደኣ ኮይኑ፣ ሱና ናቱ ኣክቲቪቲ ትገብር እንተ ደኣ ኮይኑ፣ እቲ ላይፍ ንዕኡ እንታይ እዩ? ላ ማዕና ለሁ። ስለዚ እቲ ላይፍ ናቱ ወለው ለግዠሪ ይኹን፣ ወለው ኣዱንያ ይሃልዎ፣ ወለው ኩሉ ይሃሉ ናይ ኣዱንያ ወማ ፊሃ፣ እቲ ዲኑ ግን ንዕኡ ብንስባ ንዓሳ ማይ፣ ነቲ ሙእሚን ከኣ እቲ ዲን ናቱ ልክዕ ከምኡ እዩ። ስለዚ ንዕኡ ገዲፉ እንታይ ክገብር ይግባእ? ክኸይድ ይግብኦ፣ ክገድፎ ይግብኦ። ስለዚ እዚ هجرة المكان። وأما إذا كان قادرا على إظهار دينه ولا يعارض إذا أقام شعائر الإسلام فإن الهجرة لا تجب عليه። ወላኪን ከምዚ ዘለናዮ ዓዲ ኩፍሪ ኣለና ሕጂ ኣብ ኣሜሪካ መሰለን። ወላኪን ኣልሓምዱሊላህ ثم ኣልሓምዱሊላህ፣ ረቢ ይወስኽ፣ ረቢ የብለልና። ፍሪ ኦፍ ሪሊጅን ዝበሃል፣ እቶም ዓበይቲ ናይ ቀዳሞት ናይዚ ዓዲ ናይቲ ሕጊ ኣውፃእቲ፣ ሓደ ሰብ ድሌቱ ዲን ኣክቲቪቲ ክገብር ይኽእል ወይ ከዓ ከይገብር ይኽእል፣ ነፃ ኢሎም ስለ ሕጊ ዘሕለፍዎ፣ ኣልሓምዱሊላህ። እስላማይ ኮንካ፣ እስላማይ ንምንታይ ኮንካ ዝብለካ የለን። ንምንታይ ከምዚ ጌርካ፣ ንምንታይ ከም ዝበሃለሉ ዓዲ ኮናን ዘለና። ረቢ እንሻ ኣላህ ይወስኽ። እዚ ዓይነት እዚ ዲንካ ዘይትንክፍ፣ ሸዓኢር ልእስላም ዘይትንክፍ ቦታ፣ ወለው ብላድ ልኩፍር እንከሎ እንተ ደኣ ኮይኑ፣ እንሻ ኣላህ لا تجب عليه الهجرة። ናይ ግድን ኣይኮነን እዚ ቦታ እዚ ገዲፍካ ንዓዲ እስላም ክትኸይድ። بل يستحب، يقول الشيخ رحمه الله፣ እንተ ደኣ ዓዲ እስላም ኬድካ፣ ኣኪድ ዓዲ እስላም ኩሉ ግዜ ይበልፅ፣ ወከዓ እንታይ ይፍተው እዩ። ወላኪን ከምዚ ዘለናዮ ኣብዚ፣ ከምዚ ዘሎ ሰብ ዝነብር ዘሎ ዘይትንክፍ እቲ ዲኑ እንተ ደኣ ኮይኑ፣ እንሻ ኣላህ እንታይ እዩ፣ ናይ ግድን ኣይኮነን ሂጅራ ክገብር። نعم، ولكن تستحب. وبناء على ذلك يكون السفر إلى بلد الكفر أعظم من البقاء فيه. فإذا كان البلد الكفر الذي كان وطن الإنسان إذا لم يستطع إقامة الدين فيه وجب عليه مغادرة والهجرة منه. እንተ ደኣ ዓዲ ክርስትያን ኮይኑ፣ ማለት ብላድ ልኩፍር ኮይኑ፣ ዲኑ እንተ ደኣ ክንቀሳቐስ ወይ ክገብር እቲ ዲን ዝበሎ እንተ ደኣ ዘይክእል ኮይኑ፣ ናይ ግድን እዩ ገዲፉ ናብቲ ዓዲ እስላም ክኸይድ። وكذلك إذا كان الإنسان من أهل الإسلام ومن بلاد المسلمين فإنه لا يجوز له أن يسافر إلى بلد الكفر لما في ذلك من الخطر على دينه وعلى أخلاقه، ولما في ذلك من إضاعة ماله، ولما في ذلك من تقوية الاقتصاد الكفار، ونحن مأمور بأن نغيظ الكفار بكل ما نستطيع، كما قال الله تبارك وتعالى: يا أيها الذين آمنوا قاتلوا الذين يلونكم من الكفار وليجدوا فيكم غلظة واعلموا أن الله مع المتقين. وقال تعالى: ولا يطؤون موطئا يغيظ الكفار ولا ينالون من عدو نيلا إلا كتب لهم به عمل صالح إن الله لا يضيع أجر المحسنين. يقول الشيخ أورد هذا الآيات، ኢንካሬጅ ክንገብሮም ወይ ከዓ ክንሕግዞም ኣብቲ ብላድ ልኩፍር ምኻድ እንታይ እዩ? ኣይፍቀድን እዩ። ንምንታይ? እሳቶም እንታይ እዮም? أعداء لله ولرسول፣ ነዚ ዲን እዚ ፀለእቲ እዮም። እቲኦም እንታይ እዮም? ብላድ ልኩፍር ዘለዉ ይብል ኣሎ ሸኽ ረሒመሁላህ። ናብኡ ምኻድ እንታይ እዩ? ኣይፍቀድን እዩ። ኢላ ብሸርጢ፣ ብሸርጢ ኣለዎ። ሓደ ሰብ ክኸይድ እንተ ደኣ ደልዩ ናብዚ ዘለና ዝነብሮ ቀርብ ቦታ ክኸይድ እንተ ደኣ ደልዩ ሽሩጥ ኣምፂኦም፣ ሕጂ ሼክ ረሒመሁላህ ክዛረብ እዩ። ኣነ እንታይ ክብል ደሊ ኣብዚ፣ እዚ ዘረባ እዚ ሙምኪን ንገለገሌና ሙምኪን በዒድ ከይኑ ይረኣየና ይኸውን። ንምንታይ? ምዚ ዘሎ ነሻጥ ኣብ ኣሜሪካ ይኹን ኣብ ኤሮፓ ማሻኣላህ ሰበብ ከይኑ ብዙሕ ሰብ ዝሃደየሉ፣ ብዙሕ ሰብ ዲኑ ዝሓዘሉ፣ ከዛሊክ ማሻኣላህ ኣክቲቪቲ ንገብሮ ብዚ፣ ወላ እቲ ዝድለይ መጥሉብ ወላ ከማል ወላ እኳ ተዘይኮነ ኣቀሊ ሸይ ኣሎ፣ ቁሩብ ኣክቲቪቲስ ኣሎ። ወላኪን መሻይኽ ዘረባ ኣነ ዝረኣየኒ ናይ ሸኽ ኢብን ዑሰይሚን ረሒመሁላህ ዘረባታት ነቲ ማጆሪቲ ዝትንክፍ እዩ ዘሎ እዩ፣ ሓቂ እዩ። ሙምኪን ንዓይ ኣይትረኣዩኒ ወይም ንሼኽ ፍላን ወይ ከዓ ንሓደ ገለ ኣይትረኣዩ። ኣብዚ ዘሎ ማጆሪቲ ህዝቢ፣ ማጆሪቲ ኣብ ኣሜሪካ ኣብ ኤሮፓ ምስ መፀ ብዙሕ ፈተናታት ኣብ ዲኑ ይኹን ኣብ ኣኽላቕ ናቱ ይኹን ኣብ ፋሚልኡ ዘይተተንከፈ የለን፣ ዘይተተንከፈ የለን። ولهذا فقههم رحمهم الله ዑለማ ነዚ ኣብዚ ምምፃእ ሽሩጥ ገይሮምሉ። ካብቲ ሓደ ሸርጥ ናይ ኣብ ቀርቢ ምምፃእ ዝፍቀድ ሓደ እንታይ ኢሎም? أن يكون عنده علم يدفع به الشبهات። ሓደ ሰብ ክመፅእ እንተ ደኣ ኮይኑ ንቢላድ ልቀርብ፣ ቢላድ ልኩፍር፣ ዕልሚ ክህልዎ ኣለዎ። ዕልሚ እንተዘይብሉ ካብ ሓላልን ሓራምን ዘይፈልጥ እንተ ደኣ ኮይኑ ኣብዚ ዘለናዮ ቦታ ከቢድ እዩ፣ ከቢድ እዩ። ሓላልን ሓራምን ክትፈልጥ፣ ሓራምን ሓላልን ክትላሊ፣ ንምንታይ ኩሉ እንታይ እዩ ዝተተንከፈ እዩ። نسأل الله العافية። ወላ ተጠንቂቕካ ተባሂልካ ሲ እቲ ቁባር ወይ ከዓ እቲ ክትጥንቀቐሉ ዘይትኽእል ደረጃ ትበፅሓሉ ግዜታት ኣሎ። ስለዚ ዛስዋይ ዕልሚ ክህልወካ ኣለዎ። ንቢላድ ልኩፍር ዕልሚ እንተ ዘይህልወካ ንስኻ ጠፊእካ ፋሚሊ ብምሉእ ተጥፍእ። نعوذ بالله። لأن الكفار يوردون على المسلمين شبها في دينهم وفي رسولهم وفي كتابهم وفي أخلاقهم። نعم፣ ሹብህ የምፁልካ፣ የጠራጥሩኻ፣ ብዙሕ ነገራት ኣሎ። እስልምና ከምዚ እዩ፣ ረሱል ሰለም ከምዚ እዮም፣ እምነትካ ከምዚ እዩ፣ doesn't make sense, doesn't make sense, does this sense፣ ከምዚ ከምዚ እንዳበሉ ነቲ ዓመተ ናስ፣ ነቲ ዲን ዕልሚ ዘይብሉ ብዙሕ እንታይ ክገብሩሉ ይኽእሉ? ጥርጣሬታት ከምፅሉ ይኽእሉ እዮም። ኣብ ምንታይ? ኣብ ረቡ፣ ኣብ ኪታብ ናይ ቁርኣን፣ ኣብ ረሱል ሰለላሁ ዐለይሂ ወሰለም፣ ኣብ ዲን ልእስላም፣ ኣብ ኩሉ እዚ ሸክ ከምፁ ይኽእሉ እዮም፣ ከጠራጥርዎ ይኽእሉ እዮም። ففي كل شيء يوردون شبهة ليبقى الإنسان شاكا متذبذبا። ንምንታይ ሸክ የምፁልካ? ንምንታይ ሓርስኻ ዕልሚ የብልካን። ኣብቲ ሸክ ንስኻ እንተ ደኣ ወዲቕካ፣ ونعوذ بالله፣ ኣብ ኩፍርን ኣብ ሽርክን ክትወድቕ ትኽእል ኢኻ ማለት እዩ። ومن المعلوم أن الإنسان إذا شك في الأمور التي يجب فيها اليقين فإنه لم يقم بواجب فالإيمان بالله። እንተ ደኣ ሸክ ገይሩ ኣብቲ ዲኑ፣ ኣብቲ እስልምንኡ፣ ኣብቲ ገይብያት፣ ኣብቲ ናይ መላኢካ፣ ኣብቲ ኪታብ፣ ኣብቲ ሩሱል፣ እንተ ደኣ ሸክ ኣብቲ ኢማን ዘድልዮ፣ የቂን ዘድልዮ፣ ኣርካን ልኢማን ኣብኡ ሸክ እንተ ደኣ ገይሩ ሽግር እዩ። فالإيمان بالله وملائكته وكتبه ورسله واليوم الآخر والقدر خيره وشره يجب أن يكون يقينا، فإن شك الإنسان في شيء من ذلك فهو كافر። ዘረባ ከቢድ እዩ፣ ዓብዪ ዘረባ እዩ። ኣብዚ ጉዳይ እዚ ኣስላማይ ሸክ እንተ ደኣ ገይሩ ኣበይ? ኣብቲ ኢማን ቢላህ وكتبه ورسله واليوم الآخر والقدر خير وشر፣ ኣብዚታት እንተ ደኣ ሸክ ገይሩ ንምንታይ? ሱብሓነላህ፣ ያኒ ዴይሊ ኣብዚ ንሰምዖ እዩ። ኣብዚ ሕጂ ኣስላም ኣለዉ። ኣነ ፐርሰናል ናተይ ክዕለኩም ኣብዚ ናይ ቀዳ ወልቀደር ንምንታይ ደይ ትሰግድ ትብሎና? ምሽ ኢልኩምና ኩሉ መክቱብ እዩ። ስለዚ ንምንታይ ንሰግድ? ኦሬዲ ኣነ ዘይምስጋደይ እኮ ረቢ ስለ ዝደለየ እዩ። ነዑዙ ቢላህ። ንምንታይ እቲ ዕልሚ የለን፣ እቲ ኣሳስ የለን፣ እቲ የቂን የለን? ከመይ ጌርካ ኢኻ ትኣምን? ከመይ እቲ ቀዳ ወልቀደር የለን? ስለዚ ንእሽተይ ትሕዝ እሞ ኣብኡ ከለኻ ትጠፍእ። ስለዚ ከቢድ እዩ ማለት እዩ። ኣብዚ ሸክ እንተ ደኣ ኣምፂኦምልካ፣ ኣብዚ ሸክ እንተ ደኣ ጌርካ ኣበይ ትበፅሕ ኢሎም ሼክ ረሒመሁላህ? ኣብ ኩፍሪ ትበፅሓሉ ግዜ ኣሎ። فالكافر يدخلون على الإسلام الشك حتى أن بعض زعمائهم صرح قائلا، በል ገለገለ ናቶም ሓለፍትታት እንታይ ኢሎም ይብል ኣሎ ሼክ ረሒመሁላህ? لا تحاولوا أن تخرجوا المسلم من دينه إلى دين غيره። ኣይትድከሙ፣ እስላማይ ዲኑ ክቕይር ኢልኩም ሲ ኣይትድከሙ ወይ ከዓ ኣይትሸገሩ። እንታይ ኣኽሎ እዩ ነቲ እስላማይ ሲ ኢሎም? ولكن أن يكفي تشككوه في دينه، لأنكم إذا شككتموه في دينه سلبتموه الدين وهذا كافي። እንተ ደኣ ጥርጣሬ ኣውሪድኩምሉ ኣብቲ ዲን ናቱ እዚ ኣክል እዩ። ንምንታይ? ጥርጣሬ እንተ ደኣ መፂኡ ድሕሪኡ ዝመፅእ እንታይ እዩ? ሕማቕ እዩ። ንምንታይ? በቲ እስልምናኻ ጥርጣረ እንተ ደኣ ኣምፂኻ፣ ብረብኻን ጥርጣረ እንተ ደኣ ኣምፂኻ፣ በቲ ክታብ ቁርኣን፣ ዋሒ ሚን ኣላህ ስብሓነሁ ወተዓላ እንተ ደኣ ከላሙላህ ጥርጣረ እንተ ደኣ ኣምፂኻ፣ القضاء والقدر ጥርጣረ እንተ ደኣ ኣምፂኻ፣ እዚ ኣብ እስልምና ከዓ ከማን እንታይ እዩ፣ ቫሊድ ዘይኮነሉ ግዜ ክበፅሕ ይኽእል እዩ እሞ፣ እዚ ሲ ኣብዚ ምስ መጻኻ እዚ ዓይነት ጥርጣሬታት ብዙሕ እዩ ዘሎ፣ ብዙሕ እዩ ዘሎ። እቲ ማጆሪቲ ህዝቢ ኣብዚ ተጠላቕዩ ኣብዚ ዘይተተንከፈ የለን፣ إلا من رحمه الله። ካሰተን ኣብ ንኣሽቱ ዝውለዱ ኣብዚ። ሓራይ፣ ማሻኣላህ፣ እዚ ዘረባ እዚ ናይ ዑለማ ርእይ ኣይመጹን ኣብዚ ኣየበሉን፣ ወላኪን እቲ ዝነበሮም ኢንፎርሜሽን፣ ዝነበሮም ዕልሚ ክዛረቡ እንከለዉ ከኣነሁ ሱብሓነላህ፣ ያዕኒ፣ እንታይ ይበሃል፣ ነዓም፣ ፊራሳ ይበሃል ወይ ከዓ፣ ላይክ፣ እንታይ ይበሃል፣ ከምዚ ኢልሃም ረባኒ ይበሃል። ኢልሃም ረባኒ፣ ረቢ የዛርቦም፣ ያዕኒ ሱብሓነላህ። ኣብዚ ዝውለዱ ቆልዑት ተዛርቦም፣ ኦ ኖ፣ ኣቦይ እዩ ኣስላማይ እምበር ኣነ ኣይኮንኩን ይብለካ። ኣቦይ እዩ ሰግድ እምበር ኣነ ከምዚ። ሱብሓነላህ፣ ዋን ጀነሬሽን፣ ያዕኒ ዶንት ጎ ፋር፣ ሞር ኣይትኺድ። እንተ ደኣ ተርቢያ ንኸይትገብር ከኣ ኣብዚ እንታይ ገይሮምኻ ኣለዉ? በዱንያ ሩሕኻ ኣምሊቖምኻ ኣለዉ። ክልተ ደዳ ዘይሰርሓካ ሰርቫይቭ ኣይትገብርን ኢኻ። ናይ ግድን ክትሰርሕ ኣለካ ክትነብር፣ ናይ ግድን፣ ናይ ግድን፣ ናይ ግድን። ሰብ ከኣኒ፣ ፍትወት ናይ ዲን፣ ናይ ዱንያ እንድሕር ኣለዎ፣ እቶም ቆልዑ ዝርእዮም የለን። እቶም ቆልዑ እንድሕር ዘይርእዮም እንድሕር ዘየለ ከኣ ኣበይ እዮም ዝውዕሉ? ኣብቲኦም ናን ሙስሊምስ እዮም ዝውዕሉ። ኣብ ናን ሙስሊም እንድሕር ከይዶም ከም ዝበልክዎ እዚ ሼክ ዘምጽኦ ኩሉ ዘረባታት ተሽኪክ የምጽሎም። ዳሕራይ ክትዛረቦም እንከለኻ ኖ፣ ኣነ ኣይኣምንን እየ ይብለካ። ኖ፣ ንስኹም ካብ ዓዲ ሒዝኩሞ መጺኹም ኢላ ኣኺ። ሕጂ እዚ እቲ ምምጽኡ ናብዚ እንታይ እዩ? ዕልሚ ስለ ዘይነበሮ ኹስራን ከይኑ ማለት እዩ። ኹስራን ዱንያ ወልኣኺራ። ስለዚ ንጠንቀቕ፣ እቲኦም ቐርቢ ዘለና፣ እቲኦም ኣሜሪካ፣ ኤውሮፓ፣ ካናዳ ዘለና፣ ካሰተን ኣብ ደቅና ዘሎ ተርቢያ ዝዓበየ ግዜ፣ ዝዓበየ እንታይ ክህልዎ ክወሃቦ ይግባእ? ግዜ፣ ጻዕሪ ክወሃቦ ይግባእ። ዝገደፍካ ገዲፍካ እቲ ትሰርሖ ስራሕ ነሰሲቲ ይኹን። ሞር ኣይትኺድ። ግዜኻ ኣብ ገዛኻን ኣብ ደቅኻን ኣጥፍእ። ንምንታይ? ጽባሕ ንግሆ ምስ ሞትካ ንሶም እዮም እንተ ደኣ ሳልሒን ጌርካ ኣዕቢኻዮም፣ እንተ ደኣ ንፉዓት ጌርካ ኣዕቢኻዮም ምስ ሞትካ ኣብ ቀብርኻ ኣጅሪ ናትካ ዝመጽኣካ ካብቶም ደቅኻ ወለዱን ሳልሕ የድዑ ለህ ከም ዝበሉና ነቢ ዓለይሂ ሰላቱ ወሰላም። ስለዚ እቲኦም መሻይኽ ኣብዚ ምምጽኡ እዚ ዓይነት ጉድኣት ኣለዎ ዝብልዎ ዝነበሩ ኣነ ኣለኹልኩም። ሕጂ ምስ ብዙሓት ሰባት ፌስ ንገብር፣ ምስ ብዙሓት ሰባት ንራኸብ። እዚ ኣሎ፣ ኣሎ፣ ሓቂ እዩ እዚ ዘረባ እዚ። ነዓም። ስለዚ እቲ ካልኣይ ከኣ ኣብ ምንታይ ኢና ዘለና? ክትመጽእ እንተ ደኣ ኮንካሲ ኣገሊ ሸይ ዕልሚ ይሃልውካ፣ ወይ ከኣ ኣብ ዑለማ ዘለዎ ኪድ ሕተት። ዲን ከኣ እንታይ ግበር? ሞር ግዜ ሃብ፣ ዲንካ ፍለጥ። ንምንታይ ነብስኻ ጠፊእካ ንሰብ ከይተጥፍእ። ሸርጡ ታኒ ክመጽእ ዝግብኦ ወይ ከኣ ዝኽእል ኢሎም ሼክ ረሒመሁላህ ናብ ቢላድ ኣልቀርብ። ካልኣይ እንታይ ኢሎም? أن يكون عنده دين يحميه من الشهوات። ዲን ዘለዎ ካብቲ ስምዒታት እንታይ ዝገብሮ፣ ዝከላኸለሉ፣ ንሓራም ዘየኺዶ ኢማን ዘለዎ ማለት እዩ። لأن الإنسان الذي ليس عنده دين إذا ذهب إلى بلاد الكفر انغمس، لأنه يوجد زهرة الدنيا هناك. ነዓም፣ ኣብዚ ክፉት እዩ፣ ክፉት እዩ ኤቭሪቲንግ። ባር፣ ያኒ መስተ ተኾንካ ኣለካ፣ ደቂ ኣንስትዮ ተኾና ኣለዋ፣ ኩሉ ነገር ክፉት እዩ። ስለዚ ሓደ ሰብ ኢማን እንተ ደኣ ዘይብሉ፣ ረቢ ዘይፈርሕ እንተ ደኣ ኮይኑ፣ ቀልጢፉ እንታይ ክገብር ይኽእል እዩ? ቀልጢፉ ኣብቲ ሕማቕ ነገራት ክወድቕ ይኽእል እዩ። ስለዚ ዲን ክህልዎ፣ المهم أن يكون هناك، نعم. ሳልሳይ እንታይ እዩ? أن يكون محتاجا إلى ذلك مثل أن يكون مريضا። እቲ ሳልሳይ እንታይ እዩ? ሕሙም እንድሕር ኮይኑ፣ እቲ ሕማም ከኣ እላ ናብኡ ናብ غرب ከይድካ ክትፍወስ ኣለካ። እንተዘይኮይኑ እንተ ደኣ ተባሂሉ መጺኡ እንታይ መጺኡ ሕክምንኡ ገይሩ ዝኸይድ። نعم. وأيضا للاستشفاء أو يكون محتاجا إلى علم لا يوجد في بلاد المسلم። ሓደ ከኣ ትምህርቲ ኣብ بلاد المسلم ዘይብሉ ትምህርቲ ኣብዚ መጺኡ ክመሃር፣ ኢንሻኣላህ፣ እዚ ከኣ እንታይ ካብቲ ሓደ ዝፍቀዶ እዩ። أو يكون الإنسان محتاجا لتجارة يذهب ويتجر ويرجع፣ ነጋዳይ ናይ ንግዲ ገይሩ ክምለስ፣ እዚታት እዚኦም ኩሎም እዚኦም ካብቲ بلاد المسلم ን بلاد الغرب ዝርእይዎ ዝነበሩ ዑለማ። نعم፣ እዚታት እዚ ሕጂ ክብልዎ እንከለዉ ንመን እዩ እዚ? ነቲ عامة الناس እዩ። ነቲ ኣይፍቀድን እዩ ክብሉ ከለዉ ዑለማ ነቲ ዕልሚ ዘይብሉ፣ ነቲ ዲን ዘይብሉ፣ ነቲ ضروريات ዘይብሉ እዮም ዝዛረቡ ዘለዉ። ንምንታይ እዩ? እቲ ጉድኣቱ ብዙሕ ስለ ዝኾነ፣ እቲ ጉድኣቱ ብዙሕ ስለ ዝኾነ ንዑ እዮም ኣብዚ ፍሉይ ገይሮም ሪኦም ዝዛረቡ ዝነበሩ። نعم. يقول الشيخ رحمه الله: لأن هؤلاء يضيعون أوقاتهم ويتلفون أموالهم ويفسدوا أخلاقهم، وكذلك ربما يكون معهم عوائلهم. እዚኦም ንዕረፍቲ ኢሎም ዝመፁ ካብ بلاد المسلم፣ طبعا ዓዲ ዓረብ፣ ስዑድያ ይኹን ካልእ፣ ንኣሜሪካ ኢልካ፣ ንኤውሮፓ ኢልካ፣ ስድራኻ ሒዝካ ኣብ ዘይከውን ቦታታት፣ ኣብ ሕማቕ፣ በል سبحان الله፣ ቆልዑት ከለና ንሰምዕ ነርና። ሰባት ኣብ ረመዳን ክመፁ እንከሎ ካብ ዓዶም إجازة ወሲዶም ናብ بلاد الغرب ይመፁ ነይሮም ንኸይፆሙ። እዚ ዓይነት እዚ obviously እንታይ እዩ? لا يجوز، لا يجوز أن تترك بلاد المسلم إلى بلاد الكفر። ንምንታይ ክትገብር? ሓራም ክትገብር። نعم. وهذا من بلاء الذي يحل له به النكبات، والنكبات التي تأتينا والتي نحن الآن نعيشها كلها بسبب الذنوب والمعاصي. ሰባት ይመፁ ብዝሕማቕ ክገብሩ ንዓቶም እዩ ሼክ رحمه الله። ولكن ኣብዚ ዘለና እንታይ ክንገብር ይግብኣና? ከም ዝበልክዎ፣ ደቅና ንሕና ነብስና ተዓሊምና ነብስና፣ እቲ ጉድለታት ኣብ ደቅና ንኸይሓልፍ ንጠንቀቕ፣ ንጠንቀቕ። ነቲ ቀርቢ ዘሎ ሰብ ቀሊል ጌርና ኣይንውሰዶ፣ ቀሊል ጌርካ ኣይትውሰዶ፣ ሸለል ኣይትበል። እቲ ቆልዓ ስጋብ ወዲ 12፣ 13 ዓመት you have፣ እንታይ ኮንትሮል ኣለካ፣ ኮንትሮል ኣለካ። መሃሮ፣ ዲኑ ፍልጦ፣ ፍቕሪ ሃቦ፣ ዓርኪ ግበሮ፣ ሓውኻ ግበሮ፣ ኩሉ ነገር ምሳኻ እንታይ ግበሮ፣ مشاركة ግበረሉ። ድሓር ዕብይ ምስ በለ ክወስድዎ እዮም፣ ኣብ ደገ ክወስድዎ እዮም። ኣይትሰምዖን ኢኻ ነርካ፣ ግዜ ኣይትህቦን ኢኻ ነርካ፣ ቢዚ ኢኻ ነርካ፣ ምስ ዓበየ ኣይክሰምዓካን እዩ። ስለዚ ደቅናን ፋሚልናን ንኸይነጥፍእ እቲኦም ዘለና ኣብዚ በዚ ዓይነት እዚ ክንከይድ፣ ዲንናን ደቅናን ክንምህር፣ እዚ ብጣዕሚ ዘገድስ እዩ። ኣብኡ እንከለኹ ቀጻሊ ክሕግዘና ዝኽእል ነቲኦም ኣብ ቀርቢ ዘለና ሰባት፣ ኣብ ኣሜሪካ፣ كذلك ኣብ ኤውሮፓ ዘሎ ሰብ ቋንቋ مثلا ምፍላጥ፣ ቋንቋ እቲ ናትካ ናይ ኣደ ቋንቋኻ ነቶም ቆልዑት ምምሃር፣ مثلا ትግርኛ ዝኾነ ትግርኛ ክምህሮም፣ ሳሆ ዝኾነ ሳሆ ክምህር፣ ትግረ ዝኾነ ትግረ ክምህሮም፣ ዓረብ ዝኾነ ዓረብ ክምህሮም። እዚ ንምንታይ የድልየካ ወይ ከዓ እቲ ጥቕሚ ናቱ? حتى ሙሉእ ኢንፎርሜሽን ከተሕልፍ ምስ ትደሊ፣ ሙሉእ ምኽሪ ክትመክር ምስ ትደሊ፣ مثلا እቲ ቋንቋ ሕፅረት ክህልወካ ክእል፣ እቲ ናይ ታሽሙ ይኮነን። ስለዚ ብኡ ጌርካ በቲ ጠባይ ናይ ቤተሰብ ኣተዓባብያና ምስ ዝዓበናሉ ስነ ስርዓት ብኡ ጌርካ በቲ ቋንቋ ጌርካ ዲን፣ መጀመርያ ዲን፣ ዳሕራይ ከምኡ ቋንቋኻ፣ ባህልኻ እንዳገበርካ፣ هذا ኩሉ፣ እቲ ኩሉ ባህሊ፣ ፅቡቕ ዝኾነ ባህሊ ኩሉ እንታይ እዩ? ኢንከሬጅ ይኸውን እዩ ክትምህሮም ደቅኻ፣ በቲ ንስኻ ሓላፍነት ዘለካ። نعم. أقول، نعم. ካልኣይ እዚ ናይ ቦታ እዩ። ቦታ ኢልና ሂጅራ ዝበልናዮ እዩ። ካልኣይ እንታይ እዩ? ቀዳማይ هجرة المكان ኢልና ኢና። ካልኣይ እንታይ እዩ? هجرة العمل። هجرة العمل ተግባር እዩ እዚ። وهي أن يهجر الإنسان ما نهى الله عنه من المعاصي والفسوق، كما قال النبي صلى الله عليه وسلم: المسلم من سلم المسلمون من لسانه ويده، والمهاجر من هجر ما نهى الله عنه. እዚ ኸዓ ተግባር እዩ። ሓደ ሰብ ካብቲ መዓሲ ክርሕቕ። ይሓምዩ ኣለዉ፣ ሕሜት ጸሊእካ ክትኸይድ ካብቲ ቦታ። ሙዚቃ ዘለዎ ቦታ ሙዚቃ ገዲፍካ ክትኸይድ። መስተ ዘለዎ ቦታ መስተ ስለ ዘለዎ ገዲፍካ። እዚ ኩሉ ሓራም ገዲፍካ ምኻድ፣ እዚ ኸዓ ሓደ ካብቲ ሂጅራ ዝበሃል ማለት እዩ። هجر كل ما حرم الله عليك سواء كان مما يتعلق بحقوق الله أو مما يتعلق بحقوق عباد الله. ብሓቂ ናይ ረቢ ይኹን ብሓቂ ዒባድላህ ማለት ሓራም ዝበሎ ረቢ ወይ ከዓ ሓራም ዝኾነ ንሓውኻ፣ ከምዚ ሕሜት። ሕሜት ሕጂ ما يتعلق بأخيك፣ ሓደ ሰብ ክሕመይ እንከሎ እንተ ደኣ ትኽእል ከንካ ግደፍ በሎ፣ እንተ ደኣ ዘይትኽእል ከንካ ኣገሊ ሸይ እንታይ እዩ ካብቲ ቦታ ኺድ፣ ካብቲ ቦታ ረሓቕ። نعم، فتهجر السب والشتم፣ ንሰባት ኣይትፅረፍ፣ እቲ ምፅራፍ ሓራም እዩ። ኣይትህረም፣ ኣይትቕተል፣ ኣይትቐሽሽ። እዚ ኩሉ እዚ ሓቂ ምስ ሕቁቅ ናይ ደቂ ሰባት ናይ ምሳኻ ዘለዉ እዩ። ስለዚ ካብዚ ነገር እዚ ርሓቕ፣ ካብዚ ነገር እዚ ኣይትግበር። وعقوق الوالدين፣ ኣቦኻን ኣዴኻን ተኣዘዝ፣ ኣቦኻን ኣዴኻን ኣኽብር። ስለዚ እቲ ሕቁቅ ናቶም ዘይምስምዖም፣ ሕማቕ ምዝራብ ወይ ከዓ ዓው ኢልካ ምዝራብ ነቦኻን ነዴኻን፣ እዚ ከዓ ተኸልከል፣ ግደፍ፣ ካብኡ ርሓቕ። وقطيعة الأرحام፣ ኣሕዋትካ ምቁርራፅ፣ ኣሃ ዘይበፅሓኒ እኳ፣ ዘይደወለለይ እኳ፣ ከምዚ እኮ ከምዚ ኢልካ ኣይትግበር፣ ላ፣ ምፅሓዮም፣ ዘይሮም፣ ደውለሎም إلى آخره. وكل شيء حرم الله تهجره حتى لو أن نفسك دعتك إلى هذا وألحت عليك فذكرها أن الله حرم ذلك حتى تهجره وتبعد عنه. ولو ነፍስና سبحان الله ከም ዝበልክዎ ኩሉ ግዜ ኣነ ይገድድካ ባኻ ትብል መሰለን። ሸይጣነይ እንተመፂኒ ማንም ንመንም ኣይሓፍርን እየ። ኣስምዐዮ እየ ካብኡ ንላዕሊ إلى آخره። እዚ ኣብ ህይወትና ዘሎ سبحان الله يعني እቲ ጥዑይ ግን ላ ከምኡ ኣይኮነን። እቲ ጥዑይ ክትፀርፎ ከለኻ يعني ሱቕ ዝብል፣ ሕማቅ ክትዛረቦ ከለኻ ፅቡቅ ዝምልሰልካ፣ ኣይክትበፅሖን እሱ ዝበፅሓካ፣ እዚ እዩ ዝገብረካ እምበር ኣነ ደኣ እሞ ኣስሚዕኒ ኣስምዐዮ፣ ንስኻ እሞ ካብኡ ዝገደድካ እንዲኻ ምዃንካ። እቲ ናቱ ሕማቅ መሊስካ ንስኻ ብዕፅፊ ጌርካዮ። ስለዚ እቲ ሓራም ዝኾነ ከዓ እንታይ ክትገብሮ? ክትሃጅሮ። እቲ ሕማቅ ዝኾነ ከዓ እንታይ ክትገብሮ? ክትሃጅሮ። እቲ ሓራም ዝኾነ፣ እቲ ሓራም ما يتعلق بالله سبحانه وتعالى أو بحقوق الإنسان ካብኡ ክንሃጅር። ሳልሳይ ሂጅራ እንታይ እዩ? هجرة العامل፣ እቲ ዝገብሮ ሰብ ማለት እዩ። እቲ ዝገብሮ ሰብ፣ እቲ ዝገብሮ ሰብ مثلا فالعامل قد تجب هجرته أحيانا. قال أهل العلم مثل الرجل المجاهر بالمعصية الذي لا يبالي بها فإنه يشرع هجرته إذا كان في هجرته فائدة ومصلحة. ሓደ ሰብ ማዕስያ ናይ ዘይግድሶ፣ ኣብ ቅድሚ ሰብ ዝሰቲ ወይ ኣብ ቅድሚ ሰብ ዲን ዝፀርፍ፣ ኣብ ቅድሚ ሰብ ኣነ እኮ ከምዚ እየ ኢሉ ሓራም ነይረ ኢዝሃር ዝገብር ሰብ፣ እዚ ዓይነት ሰብ እንታይ ግበሮ? ሃጅሮ። ሃጅሮ ማለት يعني ሰላም ኣይትበሎ። ግን ኩሉ ግዜ ኣይኮነን። እቲ ናትካ ሰላም ዘይምባል፣ እቲ ናትካ ዘይምብፃሕ፣ እቲ ናትካ ዘይምኻድ፣ እንተ ደኣ እቲ ሰብ ተመሊሱ ብነብሱ፣ ዋእ፣ ማዕረ ክንድዚ ድየ ክፍኤ፣ ማዕረ ክንድዚ ድዩ ሰብ ፀሊኡኒ ኢሉ እንተ ደኣ ተመሊሱ፣ ንዑ እዩ ዝድለይ እንታይ ዘይምብፃሕ ወይ ከዓ ዘይምኻድ ወይ ከዓ ሰላም ዘይምባል። ወላኪን እቲ ናትካ ሰላም ዘይምባል ወይ ከዓ እቲ ናትካ ዘይምብፃሕ ናብኡ ኣፌክት ዘይገብረሉ እንተ ደኣ ኮይኑ፣ ዘይቅየር እንተ ደኣ ኮይኑ፣ እንሻኣላህ፣ ኣልኣስል እንታይ እዩ? ዘይምቁርራፅ እዩ። ወላ ንሱ ሕማቕ ይኹን፣ ግን እንታይ እዩ? ልክዕ እንታይ ይብሉ ሸኽ ኢብን ዑሰይሚን ኣብ ካልእ፣ ልክዕ ከምዚ ፎሲ እዩ። ከምዚ ፎሲ። ፎሲ እንታይ እዩ? ትጅርቦ ኢኻ። እንተ ደኣ ንጥዕናኻ ደሊኻ ትወስዶ፣ እንተ ደኣ ዘይነፍዓካ ኮይኑ ከዓ ትገድፎ። ዘይነፍዓካ ኮይኑ ከዓ ትገድፎ። ስለዚ ነቲ ሰብ ከዓኒ እቲ ናትካ ሰላም ዘይምባል፣ እቲ ናትካ ዘይምብፃሕ ንዕኡ ካብቲ ሓራም ናቱ እንተ ደኣ ጠጦ ዘብሎ ኮይኑ፣ ፈፊሃ ግበር። እንተ ደኣ ንሱ መፂኻዮ ኣይመፃኻዮን ምንም ኣፌክት ዘይገብረሉ፣ ዘይቅየር እንተ ደኣ ኮይኑ፣ እንሻኣላህ ኣልኣስል እንታይ እዩ? عدم إيش؟ عدم المقاطعة. يقول، نسمع شيخ رحمه الله يقول: مثل الرجل المهاجر، المجاهر بالمعصية الذي لا يبالي بها، فإنه يشرع هجره إذا كان في هجره فائدة ومصلحة، والمصلحة والفائدة أنه إذا هاجر عرف قدر نفسه ورجع عن معصية. ومثال ذلك رجل معروف بالغش في البيع والشراء فيجهله الناس، فإذا هاجروا تاب من هذا ورجع وندم. ስለዚ እቲ ማዕስያ ዝገብር ሰብ እንተ ደኣ ሰብ ኣቋሪፅዎ፣ እንተ ደኣ ዓፅይዎ፣ እንተ ደኣ ተመሊሱ እንታይ እዩ? ፋኢዳ እዩ፣ እንሻ ኣላህ። أما إذا كان الهجرة لا يفيد ولا ينفع وهو من أجل المعصية لا من أجل الكفر، لأن الكافر المرتد يهجر على كل حال أفاد أم لم يفد. ሙርተድ እንተ ደኣ ኮይኑ ይሁጀር። ሙርተድ ኣስላማይ ነይሩ እንተ ደኣ ዲኑ ቀይሩ ይሁጀር። እዚ ወላ ጥቕሚ ኣለዎ ወላ ደይብሉ። ኣማ ማዕስያ እንተ ደኣ ኮይኑ ካብ ኩፍር ታሕቲ ማለት እዩ፣ ካብ ሽርክ ንታሕቲ ኩሉ እዚ መስለሓ ይረአይ። እንተ ደኣ ኣነ ብዘይ ምኻደይ እንተ ደኣ ዝቕየር ኮይኑ እንሻ ኣላህ እንታይ ገብሮ? ይፍትኖ። እንተ ደኣ ከይዶ ኣይከድኩን ምንም ለውጢ ዘየድሊ እንተ ደኣ ኮይኑ ግን እንታይ? لا يحل للمؤمن أن يهجر أخاه فوق ثلاث يلتقيان فيعرض هذا ويعرض هذا وخيرهما الذي يبدأ بالسلام. ነቢ عليه الصلاة والسلام في حديث رواه البخاري ومسلم وأبو داود والترمذي عن أبي أيوب الأنصاري رضي الله عنه قال، ነቢ عليه الصلاة والسلام قال: لا يحل للمؤمن أن يهجر أخاه فوق ثلاث. ሰለስተ መዓልቲ። እዚ ሰብ እዚ እንተ ደኣ ዘይቅየር እንተ ደኣ ኮይኑ ክትቆርጾ ኣይፍቀደካን እዩ። ዝገበረ ይግበር፣ ዋላ መስተ ድዩ ይስተይ፣ ዋላ ካልእ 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 ይግበር፣ ስኻ ስጋብ እቲ ኩፍሪ ዘይገበረ፣ እቲ ካብ ዲኑ ስጋብ ዘይወፀ እንታይ ትግበሮ? ኣይትህጀሮ። ብሂጅራ ናትካ ምቁራፅ፣ ናትካ ሰላም ዘይምባል፣ ናትካ ዘይምብፃሕ ንሱ ዝቕየር እንተ ደኣ ኮይኑ እንሻ ኣላህ ግበር። እንተ ደኣ ዘይኮይኑ ግን፣ ኣፌክት ዘይገብሮ እንተ ደኣ ኮይኑ ግን ሰለስተ መዓልቲ፣ ካብኡ ንላዕሊ ግን እንታይ? ሰላም በሎ እንሻ ኣላህ። ومن المعلوم እንታይ እዩ? ተቆራሪፅካ ተባኢስካ ክትመለስ እዩ ዘለካ። ኣስላማይ ካብ ሰለስተ መዓልቲ ኣይበኣስን እዩ፣ ኣይኮራረይን እዩ። ሓራም። يؤسف المرء። ኣሕዋት ንኣሕዋት ተባኢሶም ዓመታት ኣይተዛረቡን፣ ዓመታት ኣይተራኸቡን ክበሃል እንከሎ፣ ሱብሓነላህ። ያዕኒ እቲ ናትና ቀሳዋሲ ኣብ ምንታይ በፂሑ ዘሎ? ኣሕዋት ንኣሕዋትሲ ሰላም ኣይብልሃን እዩ። ኣኩኣ ንጓል ሓፍቱ ሰላም ኣይብላን እዩ። ያዕኒ ንጓል ሓፍቱ፣ ንጓል ሓዉ፣ እሞ ኸ እንታይ ባእሶም ተበልካ ከዓኒ፣ هذه فانية الدنيا። ዘየድሊ፣ ሜይቢ ናይ ገንዘብ ይኸውን፣ ሜይቢ ናይ ገለ ይኸውን፣ ናይ ገለ። ግን እቲ ሙእሚን ሙስሊም ሰለስተ መዓልቲ፣ ሰለስተ መዓልቲ እቲ ቀዳማይ ኣይተሓዘለይ ወይ ከዓ ሰላም ኢሉ ዝጀመረ፣ هذا هو إيش؟ خير፣ እቲ ዝበለፀ እዩ። እቲ ዝበለፀ ኩን፣ ንስኻ ዝበለፅካ ሰብ ኩን ያ ኣኺ። ንስኺ ከዓኒ ኣነ እሳ ሰላም ከይበለትኒ፣ ንሳ ሶሪ ከይበለትኒ ኣነ ኣይብላን እየ። ሞይተ ደ? ክብረተይ ከ? ከምዚ ደ? ከምዚ፣ ሱብሓነላህ። እዚ ኩሉ እዚ ካብ ሸይጣን ነፍሲ እዩ። ስለዚ ባእሲ ኣብ እስላማይ ሰለስተ መዓልቲ፣ ምኩርራይ ሰለስተ መዓልቲ፣ ምቁርራፅ ሰለስተ መዓልቲ ተፈቒዱልካ። ካብኡ ንኛው የለን፣ ኣይፍቀድን እዩ፣ ኣይፍቀድን እዩ። ስለዚ ኣይንኮራረይ፣ ኣይንኮራረይ። ዘለና ሽግር ነቲ ሓውና፣ ወላ ንስኻ ተበዲልካ እንከለኻ ኩን خير الناس፣ ዝበለፅካ ሰብ ኩን፣ ሶሪ በል። خاصة ኣሕዋት፣ صلة الأرحام። ስለዚ يقول الشيخ رحمه الله: ومن المعلوم أن المعاصي التي دون الكفر عند أهل السنة والجماعة لا تخرج من الإيمان. ኣህል ሱና ወልጀማዓ እቲ ኢማን ናትና እንታይ እዩ? ካብ ኩፍሪ ንታሕቲ ሓደ ሰብ ማዛል ሙእሚን እዩ። ዝገበረ እንተገበረ ሙእሚን እዩ። قول الله سبحانه وتعالى: إن الله لا يغفر أن يشرك به ويغفر ما دون ذلك لمن يشاء። ከም ዝበለ ኣላህ ስብሓነሁ ወተዓላ። ስለዚ ካብ ኩፍሪ ንታሕቲ ሓውና እዩ፣ እስላማ እዩ። ዝገበረ እንተገበረ ሓውና እዩ። فيبقى النظر هل الهجرة يفيد أم لا؟ فإن أفاد فإنه يهجر، ودليل ذلك قصة كعب بن مالك. እንተ ደኣ ናትካ ሂጅራ፣ ናትካ ምቁራጽ፣ ናትካ ሰላም ዘይምባል እንተ ደኣ ዝጠቅም ኮይኑ ግበሮ፣ ግን ካብ ሰለስተ መዓልቲ እንታይ ትግበር? ኣይተብዝሓዮ። وهذا دليل كعب بن مالك، كعب بن مالك ወዲ ሰለስተ وهلال بن أمية ومرارة بن الربيع رضي الله عنهم الذين تخلفوا عن غزوة تبوك فهجرهم النبي صلى الله عليه وسلم وأمر المسلمين بهجرهم، لكنهم انتفعوا في ذلك انتفاعا عظيما. ብጣዕሚ ሰብ ምስ ዓጸዎም፣ ሂጅራ ምስ ገበሩሎም፣ ወላኪን በዚ ሂጅራ ናቶም፣ በዚ ሙቃጣዓ ዝገበሩሎም ነቢ ሰለላሁ ዐለይሂ ወሰለም፣ ሰሓባ ዝገበሩሎም ብጣዕሚ እንታይ ኮይኖም? ብጣዕሚ ካልኦት ሰባት ኮይኖም። በል ቁርኣን ወሪዱ حتى يتلى إلى يوم القيامة። ከዕብ ብን ማሊክ ወእቶም ክልተ ኣስሓብ ናቱ። نعم، ولجأوا إلى الله وضاقت عليهم الأرض بما رحبت وضاقت عليهم أنفسهم وأيقنوا أن لا ملجأ من الله إلا إليه فتابوا وتاب الله عليهم. هذه أقسام الهجرة. እዚ ኣቅሳም ሂጅራ እዩ። እቲ ሂጅራ ዝበሃል ሰለስተ ነገራት ኢልና፣ هجرة المكان፣ ናይ ቦታ ሂጅራ፣ ካልኣይ እንታይ እዩ? هجرة العمل፣ እቲ ናይ ስራሕ ሓራም ማለት እዩ፣ ከም መስተ ወካልእ፣ وهجرة العامل፣ እቲ ማዓስያ ዝገብር ሰብ ማለት እዩ። እቲ ማዓስያ ዝገብር፣ እቲ መዓሲ፣ يتجاهر بالمعاصي፣ እሱ፣ እዚኦም ሰለስተ እዚኦም እንታይ እዮም? ሂጅራ፣ ካብ ቦታ ሂጅራ ምግባር፣ ካልኣይ ከዓኒ ካብቲ ተግባር ሓራም ዝገበሮ ኣላህ ስብሓን ወተዓላ ሂጅራ ምግባር፣ ሳልሳይ ከዓ ካብቲ እቲ ሰብ ባዕሉ እቲ ሓራም ዝገብሮ ሂጅራ ምግባር። እዚ ዓይነት እዚ ሂጅራ ኢሎም ሰለስተ መቒሎሞ ኣህለል ዒልም። أسأل الله سبحانه وتعالى أن يوفقنا لما يحب ويرضاه. صلى الله وسلم على رسول الله صلى الله عليه وسلم. إن شاء الله ኣብ ዝመጽእ ደርስና إن شاء الله ክንቅጽል ኢና። وصلى الله على سيدنا محمد وعلى آله وصحبه وسلم. والحمد لله رب العالمين. والسلام عليكم ورحمة الله وبركاته.